ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መዓስከራት ሱዳን ዝርከቡ ተጋሩ ዝገበርዎ ሰላማዊ ሰልፊ፣ ኣብ ኣዲስ ኣበባ ኣብ ዝተኻየደ ሰላማዊ ሰልፊ ሲቪላውያን ህይወቶም ስኢኖም ምህላዎም ምግላጹ፣ ሰራሕተኛታት ረድኤት ምስ ሰራዊት ኤርትራ ብዝተሓዝ ኣብ ዶባት ዘጋጠመ ፍጻመ ኣመልኪቶም ሂቦሞ ዘለዉ ሓበሬታን፣ ሩስያ ኣማኢት ጀርመናውያን ተባርር ምህላዋ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝተፈላለዩ መዓስከራት ስደተኛታት ሱዳን ዝርከቡ በሽሓት ዝቑጸሩ ተጋሩ ስደተኛታት ናብ መረበቶም ምዕራብ ትግራይ ክምለሱ ዝጠልብ ሰላማዊ ሰልፊ ኣካይዶም። እቶም ስደተኛታት ነቲ ኣብ ወርሒ ሕዳር 2020 ኣብ ትግራይ ዝተወልዐ ደማዊ ኲናት ስዒቡ ካብ ምዕራብ ትግራይ ህይወቶም ንምድሓን ናብ ሱዳን ዝተሰደዱ እዮም። እቶም ስደተኛታት ትማሊ ኣብ ዘካየድዎ ሰልፊ ናብ ዓድና ምለሱና፣ ህንጸት ዓድና ናፊቕና ዝብሉን ካልእን ጭርሖታት የስምዑ ነይሮም። ሓንቲ ካብቶም ኣብ መዓስከር ስደተኛታት እትርከብ መንእሰይ ነቲ ኩነታት ኣመልኪታ ኣብ ዝሃበቶ ቃል፣ ኲናት ትግራይ ብሕዳር 2020 እንክውላዕ ንሳ ኣብ ከተማ ሑመራ፣ ስድራኣ ድማ ኣብ ዳንሻ ከም ዝነበሩ፣ ድሕሪ እቲ ኲናት ግን ሃንደበት ስድራ ኣብ ክልተ ተመቒሉ፣ ንሳ ህይወታ ንምድሓን ናብ ሱዳን ክትስደድ እንከላ፣ ስድራኣ ድማ ናብ ካልኦት ከባቢታት ትግራይ ከም ዝተመዛበሉ እያ ሓቢራ። ኣብ ዘረባኣ፣ ኣብ ስደት ከፊእና፣ መሪርና፣ ከፊእና እዩ ዘሎ። ኣነ ንርእሰይ ካብ ስድራይ ተፈልየ ኣብ ሕማቕ እየ ዘለኹ። ዘለናሉ ቦታ ደጋፊ ዘይብሉ ሕማቕ ቦታ እዩ። ጥምየት እውን ኣሎ ክትብል እያ ንማዕከን ዜና ቢቢሲ ተዛሪባ። እዞም ኣብ መዓስከራት ተደንባ፣ ኡምራኩባን ሓሸባን ዝርከቡ ተጋሩ ናብ መረበቶም ክምለሱን ንቡር ህይወቶም ክጅምሩን እዮም ዝምሕጸኑ ዘለዉ። እቲ ኣብ ወርሒ ሕዳር 2020 ኣብ ትግራይ ተጀሚሩ ናብ ጎረባብቲ ክልላት ኣምሓራን ዓፋርን ልሒሙ ዝነበረ ኲናት ሰሜን ኢትዮጵያ፣ ኣብ ተመሳሳሊ ወርሒ ሕዳር 2022 ኣብ መንጎ ህወሓትን መንግስቲ ፈደራልን ኣብ ደቡብ ኣፍሪቃ ፕሪቶርያ ብዝተበጽሐ ስምምዕ ምቁራጽ ተጻብኦታት ደው ከም ዝበለ ይፍለጥ። እቲ ስምምዕ ካብ ሰራዊት ምክልኻል ፈደራል ወጻኢ ዝኾኑ ኣብቲ ኲናት ክሳተፉ ዝጸንሑ ሓይልታት ኣምሓራን ኤርትራን ካብ ትግራይ ክወጹን ተመዛበልቲ ናብ ንቡር ህይወቶም ክምለሱን እዩ ዝጠልብ። እንተኾነ፣ እቶም ካብ ቤት ንብረቶም ተመዛቢሎም ንልዕሊ 2 ዓመታት ኣብ ውሽጢ ዓድን ወጻእን ኣብ ስሩዕን ዘይስሩዕን መዕቆቢታት ዝርከቡ ብርክት ዝበሉ ነበርቲ ምዕራብ ትግራይ፣ መንግስቲ ፈደራል ኮነ ግዝያዊ ምምሕዳር ትግራይ ብመሰረት ውዕል ፕሪቶርያ ናብ መረበትና ክመልሰና ኣይከኣለን ዝብል ቅሬታት የስምዑ ኣለዉ። ምዕራብ ትግራይ ካብቶም ክልል ኣምሓራ ሕቶ ይግበኣኒ ዘልዕለሎም ዘሎ ከባቢታት ትግራይ ሓደ ኮይኑ፣ ኣብዚ ሕጂ እዋን ኣብ ትሕቲ ምምሕዳር እቲ ክልልን ሓይልታቱን ከም ዝርከብ እዩ ዝግለጽ። በዚ ምኽንያት ኣብ መጀመርታ እዚ ሰሙን ኣብ ርእሰ ከተማ ትግራይ መቐለን፣ ዓዲግራት፣ ኣኽሱም፣ ዓብዪ ዓዲን ሽረን ካልኦት ከተማታት እቲ ክልልን ዝተፈላለየ ሕቶታት ዘልዓለ ሰላማዊ ሰልፍታት ተኻይዱ ምንባሩ ይዝከር። ኣብ ኢትዮጵያ ተኸተልቲ እምነት ምስልምና ዝኾኑ ዜጋታት እታ ሃገር ብዓርቢ ኣብ ዘካየድዎ ሰፊሕ ሰላማዊ ሰልፊ ብውሕዱ ክልተ ሰባት ከም ዝተቐትሉ ማዕከናት ዜና እታ ሃገር ገሊጸን። እቲ ካብ መስጊድ ኣንዋር ኣዲስ ኣበባ ከም ዝተበገሰ ዝተገለጸ ሰላማዊ ሰልፊ፣ ሰልፈኛታት ብተኸታታሊ ዝዓንዉ ዘለዉ መሳጊድ ደው ይበል ዝብል ጭርሖ ከም ዘቃልሑ ተሓቢሩ። ምስ መንግስቲ ኢትዮጵያ ቅርበት ዘለወን ማዕከናት ዜና ብወገነን ኣብ ዝሃብኦ ሓበሬታ፣ ነቲ ሰላማዊ ሰልፊ ኣብ ትሕቲ ቁጽጽር ከእትዉ ዝፈተኑ ኣባላት ፖሊስ 52 ካብኦም ከም ዝቖሰሉ ኣመልኪተን። ኮሚሽነር ፖሊስ ኣዲስ ኣበባ ክልተ ካብ ሰልፈኛታት ከም ዝሞቱ፣ ልዕሊ 37 ኣባላት ፖሊስ ከኣ ምቑሳሎም ድሕሪ ምግላጹ፣ ኣብቲ ሰላማዊ ሰልፊ ቀንዲ ተራ ዝተጻወቱ ዝበሎም ብውሕዱ 114 ሰባት ኣብ ትሕቲ ቀይዲ የእትዩ ከም ዘሎ ሓቢሩ። ስምዕትኦም ብሰላማዊ ሰልፊ ንዝገልጹ ሰባት ኮፍ ኢልካ መረረኦም ኣብ ክንዲ ምስማዕ፣ ሓይልታት ጸጥታ ሰዲድካ ምቕጻዕን ምቕታልን ግቡእ ኣይኮነን ክብሉ ሃይማኖታውያን መራሕቲ እምነት ምስልምና ኢትዮጵያ ኣብ ማሕበራዊ ሜድያታት ኣብ ዝዝርግሕዎ ዘለዉ ሓበሬታ ገሊጾም። ሓድሽ ከተማ ሸገር ንምህናጽ ዝወጸ ፕሮጀክት ኣብ ዝጀመረሉ ኣብዚ ዝሓለፈ ቅንያት ጥራይ ሓያሎ መሳጊድን መንበሪ ኣባይትን ብምዕናዎም ኣብ መንጎ ነበርቲ ዝተፈላለየ ሃይማኖትን ብሄርን እታ ከተማ ተኸታታሊ ግርጭት ኣስዒቡ እዩ። ፕሬዝደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ወኪል ውድብ ሕቡራት ሃገራት ካብ ሃገሩ ክወጽእ ሓቲቱ። ጀነራል ዓብዱልፈታሕ ኣልቡርሃን ናብ ዋና ጸሓፊ ውድብ ሕቡራት ሃገራት ኣብ ዝለኣኾ ወግዓዊ ስምዕታ፣ ከም ወኪል ኮይኑ ከገልግል ዝጸንሐ ፎልከር ፐርተስ ምስ ገለ ፖለቲካውያን ሓይልታት ምድንጋጽ የርኢ ስለ ዘሎ፣ ናይ መንጎኛ ተራ ክጻወት ኣይከኣለን ዝብል ክሲ እዩ ኣቕሪቡሉ። ኣብቲ ብዕለት 26 ግንቦት ዝተላእኸ ስምዕታ፣ እቲ ወኪል ውድብ ሕቡራት ሃገራት ማእከላይ መርገጺ ብምሓዝ ናይ መላዘቢ ባይታ ኣብ ክንዲ ምጥጣሕ፣ ንነባሪ ሰላም ሱዳን ዕንቅፋት ይኸውን ኣሎ ዝብል ክሲ ይርከቦ። ቅድሚ ሕጂ ኣባል ልኡላዊ ቤት ምኽሪ ሱዳን ሌተናንት ጀነራል ያሲር ያስር ኣልዓጣ ምስ ኣልሸርቅ ኣልኣውሰጥ እትበሃል ማዕከን ዜና ገይርዎ ኣብ ዝነበረ ቃለ መጠይቕ፣ ፎልከር ፐርትስ ዝጻወቶ ዘሎ ኣሉታዊ ተራ ናብ ሰላም ኣየብጽሓናን ጥራይ ዘይኮነ፣ ንመጻኢ ኣብ ሓድሕድና ናይ ምትእምማን መንፈስ ከይህሉ ይገብር ኣሎ ክብል ምኽሳሱ ይዝከር። ካልእ ብተወሳኺ ጀነራል ዓብዱልፈታሕ ኣልቡርሃን ኣብ ስምዕትኡ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ንኹሎም ወገናት ብማዕረ ዝርእይን ሓሳባት ዝቕበልን ሓድሽ ወኪል ክልእኽ ጸዊዑ። ቤት ጽሕፈት ውድብ ሕቡራት ሃገራት ነዚ ብዝምልከት ኣብ ዘውጽኦ መግለጺ፣ ብመራሕቲ ሱዳን ዝቐረበ ጠለብ መስደምም ክብል ገሊጽዎ። ፎልከር ኣብ ሱዳን ከም ወኪል ኮይኑ ኣብ ዝሰርሓሉ እዋን ሓያሎ ዕማም ከም ዘሳለጠን ጉዳይ ሱዳን ብሰላም ክዛዘም ዕዙዝ ተራ ይጻወት ከም ዘሎን እቲ መግለጺ ብተወሳኺ ኣመልኪቱ። ኣብ ዶባት ኤርትራን ትግራይን ናብ እትርከብ ዓዲ ዘምርሐ ናይ ውድብ ሕቡራት ሃገራት ሰብኣዊ ተልእኾ ብሰራዊት ኤርትራ ተዓጊቱ ክብል ሓደ ናይ ሰብኣዊ ረድኤት ሰራሕተኛ ንማዕከን ዜና CNN ሓቢሩ። ዝሓለፈ ዓመት ወርሒ ሓዳር ኣብ መንጎ መንግስቲ ፈደራልን ህወሓትን ዝተፈረመ ስምምዕ ፕሪቶርያ፣ ብጀካ እቲ ስምምዕ ምቁራጽ ተጻብኦታት ናይ ወጻኢ ሓይልታት ካብቲ ክልል ንምስሓብ ዘጠቓለለ እዩ ነይሩ። ይኹን እምበር፣ እዞም ሕጂ ንማዕከን ዜና BBC ሓበሬታ ሂቦም ዘለዉ ሰራሕተኛታት ረድኤት፣ ሰበ ስልጣን ቤት ጽሕፈት ኣወሃሃዲ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ፣ ከምኡ ድማ ካልኦት ሽሞም ዘይተጠቕሱ ዘይመንግስታውያን ናይ ሰብኣዊ ረድኤት ትካላት፣ ናብ ወረዳ ታሕታይ ኣድያቦ እትርከብ ገምሃሎ እትበሃል ቁሸት ከይኣትዉ ብሰራዊት ኤርትራ ከም ዝተኸልከሉ እዩ ገሊጹ። እቶም ሰራሕተኛታት ረድኤት ኣብቲ ነታ ማዕከን ዝሃብዎ ሓበሬታ፣ ብዕለት 25 ግንቦት 2023 ብምክትል ሓላፊ ጨንፈር ኦቻ ኣብ ኢትዮጵያ ዝተመርሐ ሰራሕተኛታት ኦቻ፣ ከምኡ ድማ ሰራሕተኛታት ክፍሊ ድሕነትን ጸጥታን ውድብ ሕቡራት ሃገራት፣ ሰራሕተኛታት ውድብ ጥዕና ዓለምን ካልኦት ሰራሕተኛታት ዘይመንግስታውያን ትካላት ሰብኣዊ ረድኤትን ናብታ ኣብ ወረዳ ታሕታይ ኣድያቦ እትርከብ ገምሃሎ እትበሃል ቁሸት ንኽኣትዉ ኣብ ዝፈተኑሉ እዋን ብሰራዊት ኤርትራ እዮም ተኸልኪሎም። እቲ ልኡኽ ካብ ሸራሮ 16 ኪሎ ሜተር ምስ ተጓዓዘ፣ ኣብ ከባቢ ዋዕላ ንህቢ እዩ ጠጠው ከም ዝብል ተገይሩ። ሰራዊት ኤርትራ ከኣ ካብ ሸራሮ ርሑቕ ኣብ ዘይኮነ ከባቢታት ኣብ ወረዳ ታሕታይ ኣድያቦ ኣብ ሓሙሽተ ቀበሌታት ኣለዉ ክብል ነዛ ማዕከን እዩ ሓቢሩ። ከም ዝዝከር፣ ኣብ ዝሓለፈ ቀረባ መዓልታት ግዝያዊ ፕሬዚደንት ክልላዊ መንግስቲ ትግራይ ጌታቸው ረዳ፣ ሰራዊት ኤርትራ ንልኡኽ ሕብረት ኣፍሪቃ ንጥፈታቶም ከየካይዱ ዓጊትዎም ክብል ተዛሪቡ ነይሩ እዩ። ማዕከን ዜና CNN ነዚ ካብ ሰራሕተኛታት ረድኤት ካብ ውሽጢ ትግራይ ዝረኸበቶ ሓበሬታ ኣመልኪታ፣ ንመንግስቲ ኤርትራን ንመንግስቲ ኢትዮጵያን ርእይቶኦም ክህቡ ሕቶ ከም ዘቕረበትን መልሲ ከም ዘይረኸበትን እያ ገሊጻ። ኣብ ዓውደ ትምህርትን ባህልን ዝሰርሑ ዝነበሩ ብኣማኢት ዝቑጸሩ ጀርመናውያን ካብ ሩስያ ብብዝሒ ይስጎጉ ምህላዎም ሚኒስትሪ ጉዳያት ወጻኢ ጀርመን ሓቢሩ። እቲ ሚኒስትሪ፣ ሩስያ ካብ መጀመርታ ወርሒ ሰነ ጀሚሩ ቁጽሪ ጀርመናውያን ሰራሕተኛታት ክትንኪ ምዃና ዝገልጹ ጸብጻባት ማዕከናት ዜና ኣረጋጊጹ ኣሎ። ካብቶም ዝባረሩ ዘለዉ ኣብ ሞስኮ ናይ ዝርከብ ቤት ትምህርቲ ጀርመን መምሃራን፣ ከምኡ እውን ሰራሕተኛታት ባህላዊ ማሕበርነት ጎተ ኢንስቲትዩትን ይርከብዎም። እዚ ስጉምቲ፣ ጀርመን ዲፕሎማሰኛታት ምስጓግ፣ ከምኡ ድማ ኣብ ዝምድና ሩስያን ጀርመንን ዝረአ ምስሕሓብ እናወሰኸ ምኻዱ ስዒቡ ዝመጸ እዩ። ኣብ ዝሓለፈ ወርሒ፣ ሩስያን ጀርመንን ነፍሲ ወከፈን 40 ሰራሕተኛታት ኤምባሲታት ናብ ሃገረን ከይኣትዉ ብምእዋጅ ከም ዘባረራ ይዝከር። ጀርመናዊት ጋዜጣ ሲድዊች ዛይቱንግ፣ እዚ ዳሕረዋይ ስጉምቲ ዲፕሎማሰኛታት ዝርከብዎም ካብ ትሑት ክሳብ ማእከላይ ደሞዝ ዘለዎም ሰራሕተኛታት ክጸልዉ ምዃኑ ጸብጺባ። እታ ጋዜጣ ንሚኒስትሪ ጉዳያት ወጻኢ ጀርመን ብምጥቃስ፣ ነዚ ብሓደ ወገን ዝተወሰደ ዘይምኽኑይን ንምርድኡ ዘጸግምን ውሳነ ኣብ ግምት ብምእታው፣ ሕጊ ፈደራላዊ መንግስቲ ኣብ ሩስያ ትሑት ህላወ መንጎኛት ምርግጋጽን ኣብ ርእሲኡ ዲፕሎማስያዊ ህላወ እውን ምዕቃብን ዝምልከቱ ስክፍታ ኣለዎ ኢላ። እቲ ሚኒስትሪ ኣብ ጀርመን ዝህሉ ዝለዓለ ቁጽሪ ሩስያውያን ኣመልኪቱ ዝሃቦ ውሳነ ብተግባር ሓቀኛ ሚዛን ንምርግጋጽ ዝዓለመ ምዃኑ ኣረጋጊጹ። ሓያሎ ሃገራት ሕብረት ኤውሮጳ ኣብ ዩክሬን ኲናት ካብ ዝጅምር ንደሓር ንዲፕሎማሰኛታት ሩስያ ኣባሪረን እየን። ኣብ ወርሒ መጋቢት 2022 ልዕሊ 40 ብስለያ ዝተጠርጠሩ ዲፕሎማሰኛታት ካብ ኣርባዕተ ሃገራት ሕብረት ኤውሮጳ ክወጹ ትእዛዝ ከም ዝተዋህቦም ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።